وديله ثانك يو اوكي خنكتلنا كورات عوات لا ينهار الله لا ينهار ملكتها بيني والله ما يعرف لا ملكتها هذا الندي بالكاندي انت يا خلت دي ضربات سمع له غدي حدا هو سمعك له هاني اوكي سلام عند برهان انا كويس فلتكاني اسمرا يونيفرسيتي نير كان دهرون كاغن منالباش ابتي ابوتم حضرو نير كان كنت مجمرتات مصي نير ابو ريكا هون anyway كلتا حتوتات ينزلواني اتن كلتا حتوتات كلتا في لك حتى يزلزلو انت حتى بروا انا عنتو يحبيرني يا جماعه انت حتو مغنياتو توم بتحتهم زلو عدل كيرخبو كيخد حنت حتو عندنا حتى ربنا بليز نتن زلو بزير خنت كمتا حنت حتو مريضك حنت حتو عقداسي اوكي دحاني بكاموني توم ريغا زلو يحتتو مايك اوكي ثانك يو هوبفول الله هذا هوبفول الله تقولك حنت حتو لنا عنتو يحبيرنا نيرنا هنا حجون باخن حزينا مالتي حنت حتو هوبفول يلها هوبفول نعردي لها اوكي انا بكرن كن كيدنا مالتي كرن اوكي الله سمع الله سمع الله اوكي هو سمعك له ثانك يو اوكي انس مسزناي او ابتناي دوب قداي عندنا درنا حجي انتايو عبزو زحنا نكاتا حجي نابنت تبادمه اب 8 توهيبوم اب 9 دما هابونا مبال كم كالكوليتد اي سلطان مناوحي تقيمولو دو مخنياتو كله خمزرانا يقوم يزمسل حجي كله قاتل كان برؤس زبيره ترى بزول كسب سياز بحال زرانا يو حنت زرابا الله ترغاغ صلي زدلي عند برهان اب غلغاطامي سياستي كله عقامه تبلوني كمتا دمص اخوا خطفا يزا نصانت يلو تبال زربا سمعمو لايف سل درخفا ازي اخ ترغاغ صلي زدلي حق تخوينا ثانك يو مايك فري زيابت مصحفي مسموكسي سيريا سلا زلخو كزلاي اوكي بلا انترناشونال يلخان اوكي خنقصلنا نا سان الله اوكي غون هو كبر قاش كمتي غادي كتقول صنحكا زي نايدو كسب زولع ما كلاش ما قلت فلتين نيرون احنا فلتين نيرنا بزي عدي مرغون بوتا هبنا يلو منصارو غومو بوتا هيبوم كان محجوينكم غيرو سمع غيرو كم ذهبه تقول زت صنحكا سلازي اذا سرعت كم زي كون ها عندنا ني ارترا كم زي وكل كتزارب صنحكا ابتدغاغم مغلص ذهبكا يغم نزي سرعت انا افلطو ذهبكا يخوني تسمعني نزي دوبسي كحنصت كم وكيل غيركا ولا ناي حزبي تساتفك كله ويكا حزبي مزو كله سرعت غيرو دوبو كحنصت قرب انتاش ما يغبركان تراي نزي سرعت كم ناي ارترا زوكل غيركا مو هايز كله تمكروك تقولز صنحكان كلكا كم وقعاوي وكلنا حزبي غيركا كوصو لهم كتبل نيركا مو كم يازيا ثانك يو إذا صبغت حتى يا أنت أمس لك هذا الدناجر زلوا بزي أتي بجبري عند حرينا يو إذا زلوا سرعتكو مجمع 9 حدن جزياو منجستي أو وجنا مهنياتو بزي منجستي خيس لزي كل تهاجر أب 9 سلستنا تنت مس بوقعنا تنت مس شبتنا دما لعلاون هاجر مش مسرتنا دما مسغاغري منغستي عمر مسغاغري منغستي ارترا 4 عامات يتوسنوا نسخا قوام تناديفو حساب يصدق قوام ابشن 997 صديقو تتنفق قوام شعو نام مرقا تاتيو ناب سلطان ناب حزبي نمركاب ازي نيرس مدن ازي كله تقوصيو اتي بدحريو زمصه بزي وكلنا حزب بزي مرقا بزي تساتفو حزبي حقاونت ناي سرعات يلن معناتيو كتفلط اهغراو زمدناتات
ኣህጉራዊ ሕጊ ግን ኣብ መንጎ ህዝብታት ኣይኮነን ኣብ መንጎ መንግስታት እዩ እዚ ድሕሪ ናይ ውዕል ሰላም ወስትፋልያ ዝተፈጥረ ስርዓት ናይ ኣህጉራዊ ሕብረተሰብ ወይ ኢንተርናሽናል ሶሳይቲ ወይ ኢንተርናሽናል ኮሚኒቲ ዝበሃል ስርዓት ናይ ሃገራት ናይ መንግስታት እዩ ሕጋውነት ዘለዎ እተን መንግስታት ዝኣትውኦን ዘፍርሶኦን ስምምዓት እምበር ንህዝቢ ዘሳትፍ ስርዓት ኣይኮነን እዚ ስርዓት እዚ ክሳብ ዘይተቀየረ ከኣኒ እቲ ኣህጉራዊ ዝምድናታት ብመሰረት ኣህጉራዊ ሕጊ ብመሰረት ውዕል ቪየና ስርዓት ናይ መንግስታት ስለ ዝኾነ ንስሙ ሕጋውነት ኣብ ውሽጢ ኤርትራ ይሃልዎ ኣይሃልዎ ንህዝቢ ኤርትራ ይወክል ኣይወክል ብዘየገድስ እቲ ኣህጉራዊኩም ብመሰረት ኣህጉራዊ ሕጊ ነቲ መንግስቲ ኢሉ ዝስይም ነብሱ ክሳብ ዝቅየር ንዕዩ ዝፈልጥ ጥራሕ ንጎሎ ተቀይሩ ነቲ ሓድሽ መንግስቲ ይፈልጥ ስለዚ እዚ ሕጋዊ መዳይ እዚ ክንሪኦ ክንክእል ኣለና ካብዚ ወፃኢ እንድሕሪና ኣብ ካልእ ዘየድልየና ክስታይ ክንኣቱ ኢና እቲ ኣህጉራዊኩም ከዓ ብኣህጉራዊ ሕጊ ይሰርሕ ودي له اوكي ثانك يو hopefully كل سنه تاثير الله ولا سخا تاثير كالله مستتصوعك طرحك تفتح الله غادي حاجه كمان الله اوكي جول اوكي هلو سمع له هو سمع له انا سمعك له ግን ትሕት ኢላ ላ ድምፅኻ الراي سمعنا انت اللي خاص بو كبور غاشانا كبور دكتور عند برهان بتعمي مسجنك انا بزح تمكرو ስለዘለካ ኣብቲ ቴክኒካዊ ዝኾነ ናይ ዶብ ሕንጻጻት ንሕናኻ ወላ ሓንቲ ክንገብረሉ ዘይንኽእል ውሱን ዝኾነ ጉዳይ ኣብኡ ክስተባህል ኣብ ገጸይ ክኸይድ ኣይደልን ኣብቲ ካልእ ሰፊሕ ተመክሮኻ ዝበልካዮ እንታይ ክንገብር ከም ዘለና ማለት كو زلنا حق كنمسرت قوام كل نقطات كل قوليلنا له خنقبر مالتنا بسرعه تتكور مالتي انت خبرك على ليه زي سرعه زي نعاي تطنقنا يز كله ولا انا يدوبخون ولا انا يزخون يكون ركباتنا نشو غيرس لزوجدو نسخاون كاو ترحقه اي مثلن نوح تمكرو زلعله صفحات اب استفلالي سرعه كمخان كمتن نزي طنق ز خميغرنا خمدون قرو مالت نسخا مكورن مهورن ابزرع على صفحات استغادلكان كمخان كمتن بزعبا ديمقراسين ملكن زلك افلطو سفيحن عمقنيو الى امن اذا بايت هذه الحسكا اساس معاس ملاخ مخانو بصحكايو ابتم كروخا مالتي يونيفرسيتي قعصو قعصو تمهارو ابو عاخ داغونو وقعت تقارلك أما حبار كريشنو بارلاما بزي ديمقراطياوي مرجع كقوم ليكمنبر بارلامان مرح منقسن بو كونن وق بعدما بيدوننا وساني خوج كال ماليا زي بلو قفعتات كفصم نسخان بصوت كان زفتنكم مو تقاومو نيرودو ازون افلطخا اب ديمقراسين اب فتحن اب قمت بمئتاوي كال كاب كله سفحين عميق تمكرها حلناها زربش حتات بليز يا جماعه حنت حطوا فكيدنا نقدميكم زنبرو كومينا نخيد لنا نغاشانا دخنو بعد اب تقريبا دول حطوا ملسو وي كا خي ملس خصورو نعوناتو مسالي كنكتل كبرات عوات لا تاكل حنت حطينا فكيدنا دل غزيه سلازي كله غاشانا ثانك يو كبر حتات أنا اللي أول نتاع مثلك بسفحوا ولا كل تقسكايو زرزيرة أفتي إريترياتي كروس رودز narrative of triumph betrayal and hope تقول زرزيرة يسلوزل له أبو أنت رأى خايو جزي خن كتب نخيل مهنيات سفح الاستيخان سخا بسفح بزرزر أبو يبين له أنا أبو كتو كس كحبك فتو ناكل حتى أنت سجلنا حيش بال اسمرهم الله هذا اسمرهم الله انت كونك اسمرهم يلا هاون الله هذا هاون الله اوكي هاون صنع حتى الله هاون صنع حتى اوكي بون الله اسمع الله اسمع الله هايلو اوكي جرم أمباسادر عند برهان انكوا بسلام نابزي
ሕድጀቋንና ንህዝቢ ንመእስያት ነዚ ተኾይቱ ዘሎ መብርሂ ክትህብልካ ብምጻኻ ብጣዕሚ ነመስግነካ ናብ ሕቶይ ከኣቱ እዚ ህዝባዊ ግንባር ዝበሃል ውድብ ካብ 1991 ጀሚሩ ምስ ዝተፈላለየ ሃገራት ኩናት ካብ ምእዋጅ ዓዲ ኣይወዓለን ስለዚ እዚ ጠንቂ እዚ እንታይ እዩ ናብ ከምኡ ክእትዎ ዝኸኣለ ኣቀዲምካ ክንዲ ናብ ዲፕሎማሲ ምእታው ናብ ኩናት እዩ ኣትዩ ስለዚ ብጠንቅኻ ብፍላይ ዘናይ ዶብ ናይ ኤርትራን ናይ ኢትዮጵያን ብፍላይ ወሪሓ ትረአ ህዝቢ ኤርትራ ህዝባዊ ግንባር ኩናት ከም ጀመሮ ኣይፈልጥን ስለዚ ዋላቶም ኣለው ዝበሃሉ ኣፍጠለው ዝበሃሉን ነዚ ጉዳይ እዚ ክወልጭዎውን ኣይረአኒ ካብ ምንታይ ስለ ዝተበገሰ ዝብል ሕቶ ኣለ ثانك يو كملس له وديها ودي حتى ودي እንዳይ ለካ ካብ ኣነ ኣብሽን ሸዓተን ተስዓን ሓደን ዝተኻየደ ኩናት ኣይፈልጥን ናይ መጀመርያ ኩናት ኣብ ሸዓተን ተስዓን ሓሙሽተን ሕዳር ሸዓተን ተስዓን ሓሙሽተን ምስየነን ኣብ ደሴታት ሓንሽ ዝቆር ነይሩ ብድሕሪኡ ዝናይ ኢትዮጵያ ግን ኣብ ዝናይ ኢትዮጵያ ረጊፅካ ስለ ዝመጻኻ እቲ ጠንቂ ናይቲ ኩናት እንታይ እዩ እንድሕሪልካ ኣነ ብመሰረቱ ብሕጊ ዝሰርሕ ስርዓት ወዓታት ስለዘየለ ሕጊ ዘኽብር ኣህጉራዊ ይኹን ብቤታዊ ሕጊ ዘኽብር ስርዓት ብሕጊ ዝምእዘዝ ስርዓት ስለዘየለ እዚ ካብ ክልቲኡ ወገናት እቲ ጉዳይ ኣብ ክንዲ ብሕጊ ብዓመፅ ተጀሚሩ አንተ ወይ ኣስፈሐ ገሊጽ ነይረ ምድጋም ከይከውን እቲ ኣብ 1997 ዝወፀ ካርታ ናይ ክልል ትግራይ ንሰፊሕ ቦታታት ኤርትራ ኣብ ክልል ትግራይ ዘእተወ ካርታ ንሱ ክወፅእ ከሎ ብሕጊ ዝሰርሕ ስርዓት ሕጊ ዝፈልጥ ኣህጉራዊ ሕጊ ዝርድኦ ስርዓት ብውሕዱ ኣገር እንታይ ትገብሩ ኣለኹም እዚ እኮ ብመሰረት ውዕላት ልዕላዊ መሬት ኤርትራ እዩ ንዕባ ግደፉ ካርታهم ቀይርዎ ክብል መተገብዐ እንተ ኣብዮም ከዓ ብውሕዱ በእንግሊዝኛ ዲፕሎማቲክ ዲማርሽ ይባሃል ዲፕሎማሲያዊ እንታይ ትብሎ ጥርዓን ወይ ተቃውሞ ምዝምልከቶ ወይ ናብ ውድብ ሕብራት ሃገራት ወይ ናብ ውድብ ኣፍሪካ ሓድነት ኣፍሪካ ትዋን ወይ ናብ ዝኾነ ተቅርብ ተመዝግብ ማለት እዩ ተኺልካ ብክልቲኻ ክፈትሖ ትፍትን እንተ ዘይክኢልካ ከኣኒ ክልቲኻ ተኣምኑ መንጎኛ ኣምጪካ ከሳልጠልካ ዝኽእል ልዝብ ከሳልጠልካ ዝኽእል ኣምጪካ ትፍትን እሱ ተዘይታ ኸይልካ ናብ ሕጊ ትኸይድ ግን ካርታ እንዳተቀየረ ትሚልካ መርኣይ እቲ ሓድሽ ካርታ ከዓ ነቲ ሓድሽ ብር ናይ ደርግ ገዲፍ ናይቲ ሓድሽ ስርዓት ዝመፀብር ንዕኡ ኣጸቢቁ ወይ ንዕኡ እንታይ ትብሎ ኣብኡ ተሳኢሉ ዝወፀ እዩ ስለዚህ ብዙሕ ምልክታት ነይሩ እዚ ዓገብ ባህል ነይሩዎ ድሕሪኡ ምጥራር እንዳተገብረ ኣብቲ ዶብ ዝነበረ ህዝቢ እናተሰጎ ኣብየቱታ እናቅረበ ሰምዖ ሲኢኑ ኣብቲ ዋንቲ ኣነ ኣብ ብዙሕ ዝርዝር ከይኣተኹ እቲ ጉዳይ ናብ ኩናት 6 ወርሒ ቅድሚ እቲ ኩናት ምውልዑ 6 ወርሒ ቅድሚ ናብቲ ኩናት ቅድሚ ምውልዑ እቲ ጉዳይ ክእለ ከም ዘሎ ኩናት ንሃገራዊ ረብሓና ከም ዘይኮነ ዝወሃብ ምኽርታት ነይሩ ኣይተሰምዐን ብሓፈሽኡ ግን እንታይ ክብለካ ዝደሊ ኣብዚ እቲ ዶብ ምቕያር ኣብ ካርታ ቀይርካ ብግብሪ ኩን ምግባር እቲ ናይ ዓዲ ምሩግ ዓንተቦይ ዝጥቀስ ዝነበረ ኣብ ግምት ኣእቲኻ ድሓር ኣብ ከባባ ድመ ዝግበር ዝነበረ ካብ 97 ኣትሒዙ ትሚልካ ርኢኻ ትሚልካ ምርኣይ ንገዛእ ርእሱ ሓደ መንግስቲ እኮ እቲ ቀንዲ ዕማም ሓደ መንግስቲ እቲ ቀንዲ ስራሕ ናይ ሓደ መንግስቲ ሃገሩ ምክልኻል መሬት ሃገሩ ምክልኻልን ድሕነት ህዝቡ ምርግጋጽ መሬትካ እንዳተወረ ብካርታ ይኹን እምበር ኣብ መሬትካ ኣትዩ ባዕዳዊ ሰራዊት
ምምሕዳርካ ፍሪሱናት ምምሕዳር እንዳተኸለ እዚ ሁሉ ብሓንቲ ብጣስ ወረቐት ብጻይ ገለልካ ጽሒፍካ ጉዳይ ሃገር እዩ ጉዳይ ውልቀ ሰባት ኣይኮነን ሕጂ እንታይ እዩ ኩና ዘእተወል ሕልካ እዚ ሁሉ ተደማሚሩ እዚ ሁሉ ኮ ምግሃስ ሉዓላውነት ኤርትራ ንምግሃስ ግዛታዊ መሬታዊ ሙሉእነት ኤርትራ ይዘመልክት ነይሩ እዚ ሁሉ እንዳተጋህሰ ስቂልካ ተራእዩ ኣብ መወዳእታ ግብረ መልሲ መጽ ስለዚህ ትኩናት ኩሉ ግዜ ኤርትራ ጀሚራቶ ኣነ ናይ መንግስቲ ተጣባቂ ኮንኩን ኩነታት ብሎ ከለኹ ግን መልሰ ግብሪ እዩ እቲ መልሰ ግብሪ ከማ ቁኑዕ ኣይነበረን ዝተዋሃበ መልሰ ግብሪ ለባም መልሰ ግብሪ ኣይነበረን ቁኑዕ ኣተዓላልያ ኣይነበረን እቲ መልሰ ግብሪ ብኢትዮጵያ ዝመጽውን ቁኑዕ ኣይነበረን ክልቲኡ ስርዓታት ታሕታቲ ይበዙ ብፍላይ ካቶም ክልተ መራሕቲ ኣብዘ የድሊ ኩናት ህዝቢ ኣእትዮም ማዕልያ ዝብሉ መንእሰያት ኣጠጢቆም እዚ ናይ ባሕቂ እቲ ኩናታት ኣይድልን ነይሩ ሰኣን ቁኑዕ ምዕላይ ኤርትራ ጥራሓ ኤርትራ በጊሳቶ ክትብል ግን ንዓይ ቁኑዕ ኣይመስለንን እቲ ታሪኻዊ ኣመጻጽኣ ንሕሪኻዮ ብዝርዝሩን ብስጉምቲ ወይ ደረጃ ብደረጃ ዘርዝረየ ስለ ዘለኹ ኣብቲ መጽሓፍ ክልቲኦም መራሕቲ ሓላፍነት ዝስከሙሉ ጉዳይ እዩ ንዓይ ስለዚ እቲ ተመራጺ ፍታሕ ንዝኾነ ግርጭት ሰላማዊ ፍታሕ እዩ ዲፕሎማሲ ከዓ መንገዲ ሰላም እዩ ዲፕሎማሲያዊ ፍታሕ ዘይተኻኢሉ ክልተኣዊ ፍታሕ ዘይተኻኢሉ ዕርቂ ፍተን ብመንጎኛ ዕርቂ ተዘይሰሊጡ ከዓ ናብ ኣህጉራዊ ቤት ፍርዲ ፍትሒ ትኸይድ እዚ ሁሉ ኣገባብ ኣሎ ስለዚ እቲ ዝተገብረ ንሓደ ወገን ጥራይ ዝምልከት ኣይኮነን እቲ ምትኹታ እቲ መልሰ ግብሪ ምትኹታ ብዓይኒ እዚ ምዕባለታት እዚ ወይ ኣብ ኮንቴክስት ነዚ ኣብ ኮንቴክስት ኣትኻ ክትሪኦ ኣለካ እቲ ኩናትን ሳዕቤናቱን ዋላ ካብቲ ኩናት ዝኸፍአ እቲ ጥርያታት ከን ዝሕርኢኻ ሕጂ ብዙሕ ክንዛረብ ንኽእልና ብዛዕባ እዚ ወዲ ኣለኹም ኦኬ ታንክ ዩ ጋሻና ሓውን ኣለኻ ሓውን يغني لي كبر امباسادر دكتور عند برهان زغبر كلنا استمروا كمسجنا كادلي انا حتى دلي زلخو اغاطام زحجي تحتتت قرب تمساسله انت يخبل دلي تي تسفا تزارب كايو تي وسانه ناي زحلفه وسانه اربيتريشن يقول كايو خمسي شمغلنا مالك كومون تدا خوينو مزي نوح عمتات كيف تكبر مسمحو እንደገና خالق መጎታ قريبካ እቲ ናይ መግዛእታዊ ካርታ ንኽትግበር ተኽእሎ ዘሎ ዶ ይመስለካ ብፍላይ ኣብቲ ማእከላይ ኢልካ ዝገለጽካዮ ከባቢታት ዘለዎ ዓድታት ንነዊሕ ግዜ ዝተደጎኑ ዓድታት ካብቲ ሽንጥሮኦን እቲ ግራውተን ዝበዝሕ ዓድታት እቲ ደረት ወይ ዶብ ንጹር ስለ ዝኾነሲ እዚኣ ተኽእሎ ዘላ ዶ ኮይኑ ስማዓካ ካልኣይ ግዜ ኔጎሽየት ናይ ምግባር يقنيلي إذا أصبغت حتى من البات ناب نبار رجوع سلام كتمرح تخيل كوينا وتسمعني بعبيو إتي روحاتنا كلتي زتاتنا كلتي هاجرات أبجمت آتيو زخونة سممع كجبرك كعليو يتسمنع سلام اتوعل سلام الجيرسون يفقدوا يتمنى حتات مملكات دوب ناي دوب كوميشنون يفقدوا ስለዚህ እዚ ክልተ መንግስታት ዘሎ መንግስቲ ዘሎ መንግስቲ ጥራሕና ንሓስብ ንኽእል ምክንያቱ ኣህጉራዊ ሕጊ ንመንግስታት ጥራይ ስለ ዝፈልጥ ብኡ መሰረት እንድሕርኸድና እንታይ ትሕቶታት ሕጂ ንልዝብ ዝመጽ እንድሕልካኒ ኣነ ሓደ ኣብነታት ከምጻልካ ኸይ ሓደ ትዶብ ኣሎ ብቐንዱ ካልኣይ ጉዳይ ተጠቃምነት ናይ ወደባት ኣሎ ኣገልግሎት ወደባትን መተሓላለፊ ንታት ናብቲ ወደባት ሳልሳይ ናይ ክልቴን ሃገራት ናይ ጸጥታ ረብሓታት ኣሎ ራብዓይ ናይቲ ኣብቲ ወሰናስን ናይቲ ዶ ዝነብር ህዝቢ ረብሓታት ኣሎ ራብዓይ ናይ ክልቲኡ ሃገራት
ተመላላእነት አለው ቁጠባ ብዝተፈላለየ መንገድ ተመላላእነት አለው ሕጂ ነዚ ኩሉ ረቑሒታት እዚ ኣብ ግምት ኣቲኻ ሓደ ንሓዋሩ ንረብሓ ናይቲ ህዝብታት ረብሓ ናይተን ሃገራት ንረብሓ ናይቲ ዞባ ዘገልግል ክኖተን ሃገራት እውን ንዞባዊ ሰጥታ ርግኣት ከበርክት ዝኽእል ስምምዕ ክግበር እከኣል እዩ ነዚ ንምግባር ግን ፖለቲካዊ ድልየትን ፖለቲካዊ ቁርብነትን ይሓትት ስለዚ ኣብቲ እቲ ንዓይ እቲ ክልቲኡ ተሰማሚዑ ነቲ ታሪኻዊ መግዛእታዊ ውዕል ዶብ ክመልሰሉ ዝኽእል ኩነታት ኩሉ ክኢሉ ይኣምን ኣምሳይኡ ኸ ምናልባት ውሕስነት ዘለዎ መተሓላለፊታት እቲ ኣብ 1993 ዝተፈረመ ወይ ዝተበፅሐ ስምምዕ ኣገልግሎት ወደባትን መተሓላለፊታትን ወይ ከዓ ፖርት ሰርቪስስ ኤንድ ትራንዚት ፋሲሊቲስ ዝብል ስምምዕ ንገዛእ ርእሱ ወደባት ኤርትራ እኮ ንኢትዮጵያ ከም ናፃ ወደባት ከገልግላ ንዝወሃቦም ኣገልግሎታት ጥራይ ክራይ ከም ዝኸፍሉ እምበር ኣገልግሎት ወደብ ከም ወደባት ናፃ ክኾና ከምኡ እዩ ስምምዕ ሕጂ እዚ እውን ኤርትራ ኣገልግሎት ወደብ ክትሸይጥ ኢትዮጵያ ከዓ ኣገልግሎት ወደብ ክትገዝእ ንግዳዊ ስምምዕ ንክልቲኡ ዘርብሕ ክግበር ይከኣል እዩ እዚ ግን ውሕስነት ብዘለዎ መንገዲ ስለዚ እቲ መስርሕ ናይ ልዝብ ናይ ብሓቂ ለባምን ንረብሓታት ናይ ክልቲኡ ሃገራት ኣብ ግምት ዘእተወ ብዓብዩ ከዓ ንረብሓ ናይቲ ህዝቢ ዘማእከለ እንድሕር ኮይኑ እቲ ዶብ ኣብ ክንዲ መንደቕ ኮይኑ ህዝብታት ካብ ሓደ ሕዱ ዝጋርድ ከም ድንድል ኮይኑ መራኸቢ መተሓላለፊ መሳለጥ ንኽኸውን ዘኽእል ሓድሽ ሃዋህው ክፍጠር ይኽእል እዩ ስለዚ ዝኾነ ምዕባለ ክመፅእ ይኽእል እዩ ኣብቲ ጣውላ ናይ ልዝብ ወሪዱ ተዘቲሉ ሓደ ብሓደ ኣብ መወዳእታ ብጃምላ ብኣጠቓላሊ ኣብ ሓደ ንክልቲኡ ሃገራት ንክልቲኡ ህዝብታት ዘቀራርብ ስምምዕ ክብፅሕ ይከኣል እዩ ሎሚ እኮ ግድሓቅ ብዛዕባ ፖለቲካዊ ሕብረት ናይ ኣፍሪቃ ቁጠባዊ ውህደት ናይ ኣፍሪቃ ንዛረበሉ ዘለና ብደረጃ ኢጋድ ደረጃ ኮሜሳ ዝረበሉ ዘሎ ነቲ ዘረባታት ኩን ክትገብሮ ተኾንካ ከኣኒ እቲ ቻሪቲ ቢጊንዝ ኣቶም በዚ ክትብገስ ትኽእል ስለዚ እቲ ዝግበር ልዝብ ኣብ ረብሓ ክልቲአን ሃገራት ኣብ ረብሓ ክልቲኡ ህዝብታት ዝተሰረተ እንድሕር ኮይኑ ዝኾነ ነዚ ረብሓታት እዚ ዘገልግል ስምምዕ ርጉእን ፍትሓውን ዝኾነ ነባሪ ሰላም ከምፅእ ክእል እዩ ዝብል እምነት ኣለኒ እሞ በዚ ዳርጋ 10 ፈረቓን ኮይኑ ኣሎ ኣብዚ እንተዓፀና ፍቓድኩም እንድሕር ኮይኑ ርኢቶ ከቕርብ እፈቱ اوكي ጋሻና እስካ ሓንቲ ዕድል ሞ ዶ ንሓደ ሰብ ሕቶ ክንብ ተፍኪድ ካሉ ሓንቲ ናይ መወዳእታ اوكي ተስፋ ሰላም አላህ ተስፋ ሰላም አላህ ተስፋ ሰላም አላህ ተስፋ ሰላም የለን اوكي አዘሞ አላህ ተቆን አዘሞ ما عندكم يا تسمع يصنعك انا ينبركن اجل لها اوكي عزموا يدع كلتهم بحال اوكي ثانك يو سمع له ده سلام حوات هو سمعك لك تهاوني اوكي ثانك يو سلام حوات تجيني يا عند برهان اب حتيك اتي حصر كبلاينا حصره غزيونا لكم انترفي ابز حلفه سومنا بفي زغبركا سمعيو ولا حجون كاتخلقو دحيره دايتمبر جلس سمعيو ابزنا يدوبات زلكا مرغصي ارا تزاربل زلخا كم وكيل ناي ارترا ناي كوميشن ناي ودب حبرات هاجرات ناي ارترا ناي اثيوبيان سرحل زنبركاسي
እቲ መሬት ጭርምራም መሬትና መምለስ እግሪ ሂብናዮም ኢልካ ጭርምራም ማለት ቅንጥብጣብ ማለት እዩ ግን ቅንጥብጣብ እንተኮይኑ ነዚ መሬት እዚ እተባሃዞሞ ዘሎ መሬት ህዝቢ ልዕሊ 17 ዓመት ኣብ ቴንዳ ኣብ ጨርቂ ደርቢ ዘሎ ህዝቢ ካበይ ዝመፀ ይትብል ፍርቆ ባሃዞሞሎ ፍርቅቲ ህዝቢ ከዓ ጋሽባርካ ወሪዱ ማለት እዩ ጋሽባርካ ክወርድ ከሎ በዓል 2005 2007 ነርካብቲ ውሽጢ ሃገር ነርካ ኢኻንስኻ ብሓይሊ ሰራዊት ዓፊኑ ገለ ከውርዶም ተወርድዎም ከለኹም አንወርድን ኢሎም ከዓ ናይ 2 ዓመት ዝኣክል ደቂ ስዋኣት ይኹን ደቂ ኩሉ ገለ ን2 ዓመት ዝኣክል ትምህርቲ ኣጊድኩሞም ሓሊፉ ታሪክ ሒዛ ትመጽላ ወዲ ሓወይ ታሕቶ ትነውሕ ኣላ ታሪክ ነው እሱ ከዓ ነሻ ቆንካ ክትመጽእ ትኽእል ከም ዝድርየካ ዘሎ ላላ ክሕፅራ ይሓይ ብድሃን ሕጂ እዚ ህዝብ እዚ ሲ ካበይ መጽ ኢዳ ትብል ጭርምራም ትብሎ ተኾንካ ነቲ መሬትስ እዚ ኩሉ ህዝቢ ኣበይ ዝነበረ እዩ ትብሎ እዚኣ ከተብርሃለይ ተንኪው ጽቡቅ ያቀኒል ኣነ ዝሓተ እዚ መለስኳ መስለኒ ጭርምራም ክብል ከለኹ ቁርጥራጽ ማለት እዩ ምን ኣስዋላብቲ ፌስቡክ መጺን ሕቶስ መሊሰያ እየ ጭርምራም ክበሃል ከሎሲ ዝተላገበ ካብ ሓደ ጫፍ ክሳብ ሓደ ጫፍ ተላግዩ ብሓንሳብ ዝኸይድ መሬት ኣይኮነን ካብቲ ተጨራሪሙ ካብ ምዕራብ ተጨሪሙ ካብ ደቡብ ተጨሪሙ ካብ ምብራቅ ተጨሪሙ ጭርምራም ከዓ ድርብ ናይ ጭራም ቁርጽራጽ ማለት እምበር ነቲ ህዝቢ ኤርትራ እዩ ከም ኩሉ ካብ ኣቦታቱ ብሓጎታቱ ዝወረሶ መሬት ዝወረሶ ዓድታት እዩ ንዕኡ ዘናእስ ትርጉም ኣይኮነን ዘሎ ምናልባት ትግርኛ ካተዓኸውን ይኽእል ግን ጭርምራም ንዓይ ቁርጽራጽ ማለት እዩ ዘይተላገበ ንኣብነት ካብ ምዕራብ ካብቲ ሕጂቲ ምዕራብ ዝጠለብዎ ወይ እጀታ ዝወደቀሉ ቦታታት ወላ ተጨሪሙ ዝተዋሃቡ ቦታታት ምስቲ ማእከል ዝተዋሃቡ ቦታታት ኣይላገብን በበይኑ ፋሕ ዝበለይ ኣብ በበይኑ ቦታ ፋሕ ዝበለ ነዚ ከረዲ ጭርምራም ዝብል ዘለኹም በሪ ነቲ ቦታታት ከናእስ ወይ ካልእ መሃሊኒ ኣይኮነን እዚኣ ክትርድኡለይ ኣነ ተስፋ ገብር ጭርምራም ንዓይሲ ቁርጽራጽ ካብቲ ተጨርመ ዘይተላገበ ከዓ ጭርምራም ወይ ካብቲ ዝተቆርጸ ዘይተላገበ ስለዝኾነ ከዓ ቁርጽራጽ ስለዚ ጭርምራም ከም ልክዕ ሲኖኒም ናይ ቁርጽራጽ ከምኡ ኢለ ስለ ዝርድኦ ኣነ ኣብቲ ኢንተርቪው ለዮ ሎሙን ደጊመዮ ስለዚ ንዓይ ደናእስ ትርጉም የብሉን የቋናጽብ ትርጉም የብሉን መሬት ወላ ሓንቲ ትርቢዒት ሜትሮ ትኩን ኣገዳሲት መሬትና ኤርትራ እዩ ማዕረ ኣገዳስነት ኣለዋ ምስ ኩሉ ካልእ መሬትና ኤርትራ እዚኣ ብቁኑዕ ክትርዳኣለይ እደሊ ጭርምራም ማለት ቁርጽራጽ ዘይተላገበ ንኣብነት እቲ ምዕራብ ዝሃብ እቲ ብዝርዝር ዝገለጽኮ ቦታታት ሲ ወላ እቲ እጀታ ዝተወድቀሉ ተጠልበሉ ይኹን ወላ እቲ ዳሕራይ ካብ ኤርትራ ተጨሪሙ ንኢትዮጵያ ተዋሂቡ ዝብልክዎ ዝተላገበ መሬት ኣይኮነን ዝተተሓሓዘ መሬት ኣይኮነን ዘይተተሓሓዘ ዝተጨራረመ ዝተቆራረጸ ማለት እዩ ኣነ በዛ ትርጉም ዚኣ ትርድኡለይ ተስፋ ገብር ብዝኾነ ብዝተረፈ ካልእ ዝኾነ ካልእ ነቲ ቦታ ዘናእስ ወላ ነቲ ህዝቢ ዘብል እቲ ህዝቢ ኤርትራ እዩ መሬት ኤርትራ እዩ ወላ ሓንቲ ትርቢዒት ሜትር ናይ ኤርትራ ሲ ልክዕ ከምቲ ካልእ መሬት ኤርትራ ክብርትን ህዝቢ ኤርትራ ተቃሊሱ ተሰዊኡ ዘምጽኣን ዝዕቅባን ብሕጁን ዝዕቅባን ኮይና ትስማዓኒ ስለዚ እዚ ኣብ ቁንዕ ትብዱለይ ተስፋ ገብር ኦኬ ታንክ ዩ ክልተ ሰባት ፀውዒ ተጋጨምሲ እስከ ክንሰምዖ ሓፅር ዝበለት ሕቶ ተላቶ ተስፋ ሰላም ካብኡ እኒው ኩሎም ኣብ ሬጋ ዘለኹም ንርኢቶን ለብዋኒ ክቡራት ኣሕዋት ተስፋ ሰላም እስከ ሬድ ኦፍ ስለ ዘለካ ተጋጭኹም አንተ ወይ ምስቲ ክልተ ሰባት ስለ ፀውዓና ኣነ ዳሓን ክንቀፈላ ያ ዳሓር ተስፋ ሰላም ማይክ በሓዛ ተስፋ ሰላም ማይክ ኣነ ስማዕ ኣለኹ እንዴ ኣሕዋት ስማዕ ኣለኹ ኣነ ስማዕ ኣለኹ ኦኬ ተስፋ ሰላም የላኸና እሞ ክንዓፅዋ እታ ናይ ሕቶ መደባት ኣይተሓዙለይ ክቡራት ኣሕዋት
ምናልባት ኣብዚ ሓንቲ ነገር ለክውስኽ الو اوكي جون قاشا مثلك عبكلت سلست حتتاسي كم وكيل منግስት አይነት ጉዳይ ደቡኮ ሀገራው ጉዳይ ንኩል ነቲ መንግስቲ ንህግደፍ ጥራይ አይኮነን ዝመለከት ነፍስ ወከፍ ኤርትራዊ ንመላእ ህዝቢ ኤርትራ ዝምልከት ጉዳይ ስለዚህ ነፍስ ወከፍ ኤርትራዊ መላእ ህዝቢ ኤርትራ አፉ ዳታ አጽይሩ ኢቱ ከይገልጽ ስምዒቱ ከይርኢ እንበር ንኩሉ ኤርትራዊ ዜጋ ዝምልከት አገዳስ ሀገራው ጉዳይ ስለዝኾነ ዝኾነ ክጣበቀሉ ርእይቱ እخبሉ መሰል ጥራይ ዘይኮነ ግዴታ ፍነቱን ከምቦ ከላገጽ ፈቱ ምክንያት ገሊኦም ከም ወኪል መንግስቲ ዶ ከም እዝኮ ጉዳይ ሀገር ምስቲ መንግስቲ ኣብ ልዕልቲ መንግስቲ ዘለካ መንግስቲ እኮ ውልቀ ምልካዊ መንግስቲ ስለዝኾነ ህዝቢ ረጊጹ አርሜናዊ ግፍዕታት ፍጽም ስለዘሎ ኢና ንቃወሙ እንበር ከም ግቡ ኣብ ሃገርና ኮይና ከማን ክንቃወም መሰል ኣለና ዝመሰልና እዚ ስለተነፈግና ኢና ኣብ ደገ ኮይና ንቃወም ስለዚህ ተቃውሞ ነቲ ስርዓት በሓደ ወገን ምክልኻል ንረብሓ ሃገርን ህዝብን ከኣበት ካልእ ፈሊና መሚና ክንርኢ ከም ዝግባእ ኣነ እዚኣ ከስመራላ ፈቱ ሓይል መንግስቲ ኣሎ ዶ መፅሮ እንታይ መስለካ ኣብዚ ካልእ ፀገም ዘሎ እንታይ መስለካ ኣብዚ ናይ ኣረዳዳ ናይ ተቃውሞናትና እቲ ስርዓት ናይ በሓቂ አረሜናዊ ስርዓት ስለ ዝኾነ ዝነቅፍ ዝኾነ ፍልይ ዝበለ ርእይቶ ዘለዎ ዝኾነ ዝቃወም ከም ከዳዕ ከም መሳርሒ ተጻባዕቲ እንዳ ቆፀረ ዝዘልፍ ስርዓት ስለ ዝኾነ እምበር ከም ግቡእ ኣነ ዝተፈለየ ፖለቲካዊ ርእይቶ ኣለኒ ፍሉይ ፖለቲካዊ ፕሮግራም ኣለኒ እዚ ናተይ ፖለቲካዊ ፕሮግራም ንህዝቢ ኤርትራ ንሃገር ኤርትራ ዝያዳ ርብሕ ኢለ እንድሕር ተበጊሰ እንሄ ፈረስ እንሄ ሜዳ ተባሂለ ኣብ ውሽጢ ዓበይ ቃለስ ክፍቀደለ ይግባእ እዚ ሎያል ኦፖዚሽን ዝበሃል ንኣብነት ኣብ ተፈላለየ ሕጂ ዘን ሊበራል ዲሞክራሲ ዘለዎን ሃገራት ንቕመጣልና ኣብነት ዓዲ እንግሊዝ ንውሰድ ሎሚ ኮንሰርቫቲቭ ፓርቲ ብስልጣን ኣሎ ጽባሕ ንግሆ ሌበር መጽእ ድሕሪኡን ልፍንቲ ናይ ኮንሰርቫቲቭ ናይ ሊበራል መጽእ ኸውን እቲ ሎያል ኦፖዚሽን ዝበሃል ኮንሰፕት ብፖለቲካዊ ፕሮግራም ዝቃለሱ እምበር ኣብ መሰረታዊ ረብሓታት ናይቲ ሃገርን ናይቲ ህዝብን ኣብ ሓደ እዮም ዝረግጹ እንድሕር ደኣ እቲ ሓደ ዝደፍኣሉ ኣረኣያ እቲ ሓደ ዘይሰማማዓሉ ኮይኑ ብዓይኒ ረብሓ ናይቲ ሃገርን ናይቲ ህዝብን ክቃወም መሰል ኣለዎ ተቃዊሙ ኣብ ህዝቢ ወሪዱ ብምርጫ መጽኢነት ስርዓት ዓሊ ስርዓት ክሕዝ መሰል ኣለዎ ስለዚህ ንሕና ከም ኤርትራውያን ውን ነቲ ስርዓት ብሙሉእ ዓቕሙና ክንቃወሞ ክንጽሎ ከነዳኽሙ ክንቃለስ ብዲሞክራሲያዊ ምሕደራ ክገብር ዝኽእል ስርዓት ክንትክኦ ተዓንቶ ወይ ዝገልጾ ዝነበርኩ ክንቃለስ ክንጽዕር ኣለና ግን ነቲ ስርዓት እናተቃለስና ሃገራዊ ረብሓን ረብሓ ህዝብናን ከኣኒ ዝዕቀበሉ መንገዲ ብዓቕምና ዝከኣለና ኣበርክቶ ክንገብር ክንጽዕር ኣለና ኢላ ኣመናኒ ሞጽኒልኩም ስለተሰማዕኹም እንደገና ደግና መስግን ንኩሉ ተሳተፍኩም ሕተታዘቕረብኩም ከዓ ካብ ልብ መስግን ዘምሰናሉ ዝርርብ ክትዕ ጠቃሚ ክኸውን ተስፋ ገብር እሞ ደጊመ ብጣዕሚ ቀኒየለይ ኣብ ዝቕፅር ርክብና ክሳብ ንራኸብ ተሓንቀኒ ብጣዕሚ መስግን ኦኬ ንሕና ብወገና እንዳመስገና ኣምባሳደር عند برهان ولا جرجس كم تزرعهم لما أنت تعرستي عقد داسي سلزقونه عب رجاز ولا هزبي بزح نخحتت بتاعت صارتنا يجزي يقريتان نحتتنا نتخطاتلتنا أبزحت صار جزيون كل أي جزي مثلنا خنزر استزي قلو بس فحت بالنايو بزيادة ونحتتي عدر رخيبهم يحطوا ملك كسف حلهم تتمحصنونا غاشانا صبغ نيرو نحنا كم جزاء
نامس أنا زان لو ما أنتو ندرخبنا عدل بشمين بشم كلهم تساعدت جزان أما حضرتنا حضر جاكانونا دقيمون نامس جنكم I hope أبتي خلصنا دلهم معلتات بزيد لهم أنا حي عرستن توسخي مسؤول كذا عرستات حسكم كتموتنا أبو الله نقدر ما قدي بعلى بنا نرجع حنتي دقيق عدل عبني كدمي قاشانا مخاضي لنيرو أو كهرباء طلب بنا نرجع كنا حنتي دقيق عبنا نرجع حنتي دقيق عبريقا قلنا لخنا بنا نرجع 1 minute كدمي مخاضي قاشانا مسقانا كأرد لنيرو كابانا عبيز بلي بنا نرجع قول اوكي سمع عند اللي عند برهان عند برهان سمع له الله قدم كم محدار متن انت مسكانا زقربو حيل من اسينا كلها نايو كلاي نجر 4 عامات تقبري 5 عامات 6 عامات تقبر بارتوكس كندي تقامم خانو بزح تزاربنا نيرنا እንታይ ማለት ጠቃሚ መራኸቢ ብዙሃን ስለ ዝኾነ ብዙሃት ሰባት ስለ ዝመጽዎ ብዙሕ ክመሃሩ ይኽእሉ እዮም ተደጋጋሚ ሕቶታት ተመሳሰለ ክኸውን ይኽእል እዩ ህዝብኻ ዝኻብ ኮነ ነዚ ህዝብኻ ዘይኣንቂሕካ ነዚ ህዝባ ዘይኣንቂሕካ ኣብ ጎኒ ትብሎ ዝነበርካ ናይ ሓባር ስራሕ ሕጂ እኳ ከምቲ ዝበልካ ግዜ ይሃፅእ ስለ ዘሎ ብሓሳብ ተራኺብና ናይ ሓሳብ ኣብ ግብሪ ዝውዕለሉ قلتيفهم زلا أخو سبات عليلخا نت قداي تقرر كصنع زبركا صوعت أقداسيو كنا صحينا نزرباتي أنا زبلكا جن أقداسيو مراخب بوزهان ندقنا متيخا ترى نحنا خن كحكح كذا كنا سخاق حكونا مسد بخا أي تقارن زبلكا خمحة وخمتن تحركات المدوال قديف كالخا أنا تصوع سينا كالخو كم نراخب نقول يغني اللي يغني لي سلام بالله صدره يغني لي سيفتو إن أنت أمسلك بزح جزء أما جشان أبغين سلزلقو ساعة تلفون كأسلة تعصو أي ترخبن بير تاسل كين الساعة أبسو زلان بمسؤول لك دولة الكاء أبتزمت مسؤول جزء هاهم دولة الكاء دقي مرة جاجز بزخوني أبزلنا علينا ركبنا هنا قارص صبوق لبوايو سامعه وجنك في التنين اسخاون دهاي تدفئ اوكي هفتني دحن تراب زغزاي تقدفنا اخا زغزاري اخا خاصنا ساعات لو غباب لو هو كوت هيكون وقا هيكون ስለዚህ نحن كلنا ببزلنا يا نحن نسرح لنا سرح لك كنراخب ينخا سلام እንደገና سلام بزحقني اللي اوكي ثانك يو انرجيا معت ريغاس لزولو يزخلو اي هوب غاشانا امباسادور عند برهان بزنا لو معنتون حقوس كتكون بزي اتحزانا عروض عمنا ابغمتياتكم زكعلنا ان نقبر نغاشانا بخبرات عديمنا بخبرات كانفانو اب قصالي مقالستكم بصوتكم بفلاي ابزي ناي مدرخ حسكم زلكم ناي قالسي مدرخ بعلوم رؤسو زخاله مزي حجي زخيدو له كونتات غله بصوت حسكات مصيخا اب قصالي نتي ارستي ناسفحن اواناو زخونه منقسقاسات ناي دنب تقاومهم زياده افلطون كله نهزبي كاب هزبو ننتاي صبك منقسقاس مدرخ بصوتاو خلا ملختي كتم حلال فلي اما حضرتي نترك سلو بس مو بأني العباسادور عجيز ادمي اجن قال درس عكم وند حرالو غير مقدهم دوت بالاختي كباكم بدحريو بوان شوعات دينابهم شوعات لكم ريتون غاشانا قدمي مخاتكم زترسع ነገር كله زخلن او كلون اجر مقدهم ملختي نحزب ኤርትራ كتبوا تدليت له ادلكبكم نعهم نعيدين سمعتي انت ساتفتي نعهم يكون غاشانا اوكي يا تردعني نصنح مخزون
داي مسلكا ازي اوان زين عنا اقداش انت افافن اواني نهزبنا سلازي هزبنا اوشتن ابدقن ناي بحقي نزي لهم كونتات ككتاتلو بغربا ككتاتلو حيلو عقمو اواهيدو خاء ناي اب ارترا نهزبي ارترا زبكا نهزبي ارترا زوكل نربح هزبي ارترا نهاجر ارترا نزسرح መንግስትን ንምምጻእ ብሙሉእ ዓቕሙ ክቃለስ ካብዚ ኢትዮጵያ ዝርአ ዘሎ ተርእዮታት ምህረታት ወሲዱ እቲ ኣብ ከምተ ቀዲመ ዝብልኮ እቲ ኣብ ኢትዮጵያ ዝነፍስ ዘሎ ንፋስ ናባና ግብጾ ክመጽእ ንፋስ ናይ ዲሞክራሲያዊ ምስግጋር ማለት እዩ እቲ ጸበል ናይ ዲሞክራሲያዊ ለውጢ ናብ ሃገርና ግብጾ ክመጽእ ብዝለዓለ ግን ነቲ ዘንጸላልወና ዘሎ ሓደጋ ንምምካት እንድኾይኑ ብተፈላለየ ብሃይማኖት ዶ ብገለ ተጎጃጅልካ ዘይኮነ ናይ ብሓቂ ብሃገራዊ በርጌሳዊ ዝኾነ ረኣያ ኣብ ኤርትራ ንኹሉ ዝውክል ከም ዝበልኮ ንረብሓናይ ኩሉ ዝሰርሕ ንኹሉ ማዕረ ዕድል ዝህብ ማዕረ ናጽነት ዝህብ ማዕረ መሰል ዝኸፍት ስርዓት مسرات كنقالس كم زلنا أنا كم قدام يلوا كحل في دلي يعني اللي اوكي يغني لنا مباركات كبرى سمعتي نعم مدب ناي ويتخطاتلتي ابريغا زلكم كاب فلاي ناي ريتون لبوان مدرخ كم اسكي بريغا مصر ديمو فيجن دعرا لها ديمو فيجن أبقى أقرب الله اسمع الله الله حدثنا حجز كتزاربي وديك تصنعك تحيت كتصنعك اي صنعك حدثنا سميت معنا حج مسيح اوكي يبقى لما تقول ده سنه قبلنا في الخامس أنا يسمعنا اللي هو أيوة اللي هو هو أنا ما نقدر من ولا وصي نساق بسايد مساق إذا حدنا فتني أورتكم يس حجي خلها حجي سمع الله كده أنا تلقوا ده الله هو أنا كورت كله كذا تورد خلاص تورد حرك يا غنى خبر قاشنا عندنا نخبير كام سنة هي انتهى بشمين بشم محدارن بشم كله تساتف في أبزرون زلوا كده أما تأي جزء كابزي نايلهم مع أنت حبيل كان مثلا متساتف أنا كمالتي أفتح التخن أتندينا نفتح التسلز بالكان أنا بأيلة بزيادة أفتح التخن أدخلنا بليس بتصوت أفتحي زواج مسألة استخاب أفنت كيبلك تي مهار زخانة حزواج مسألة ناو أنت خدنا فتنا يقدرنا برا 50 كيلو نيرو 50 بالقلم لا إزيد هاتين حرام لقيت تأدمين وين سلاك بكم ما يكلني أفتح رئيتو رئيبو خلهم أفتح زواج مسألة استخاب وخيوت ويكأني نقاشانا أتاك برسن زقبر نحرفينه إذا تقبلنا في بلون بترم لازم محتنا كل كانت من سيسند الله حاجي اوكي سمع له سمع له هذا سمع له الله قالوا اوكي هاي من سي مجمرت عشان اماي قالوا عند اخزار بديدلي ولا انت يقدم حتى تومني عشان مايك مسجدبا شعو كم تخلص عنها صراحه حافتنا حدنت مالتيو نابناي غشانا كزارو وصنها رؤيتات او كومنت او خنهم نخيلنا كاو خي وصنا كن هين مين كن باهل نخيلنا اوكي غشانا الله قالوني الله انس كسانا بتوكم يد صبد الله معناته ساعات نرجع